مرحبا يا حواتي أبزلكم وسلام كتلو لي تسفاي قبر حج خاني أبزناتي باي بول بريفات أدهل لكم مالتيو كم زتري وزلكم زخ أنتي خريكم دلي مالتيو أبزي بزي يمن زلوا ملكتات نحريكم أبزي شبندن كونتو تبلا لابزيا زي قلب زلاتا زي خلقت مالتيا أبزي شعوقو ندحر دلينا ناي ገንዘብ ክንእክብ እንድሕደሊና ብሕሱር ክንከፍት ንኽእል ኢና ኣብ ክንዲ ጎፋንድሚ ኣብ ናይ ፔይፓል ከማን ይከኣል እዩ ዝተፈላለየ እዩ ዘሎ እዚኣ ቀዳመይቲ ንብዙሓት ሰባት እንድሕር ክትረክብ ደሊኻ ማለትስ ከምዚ ንኩሉ ሰብ ክትሓትት እንድሕር ደሊኻ እዚኣ እንድሕር ጠዊቕካ እቲኣ ቀዳመይቲ ትኸፍታ ማለት እዩ ካልአይቲ ከዓኒ ምስ መሓዙትካ ጥራይ ንሓደ መሓዛኻ እንድሕር ግሩፕ ኮይንካ هي أبديها وبزح قلت كتجز عند حد ليها ويكتحجزون عند حد ليها بشجر له والسنات محازوتك زي أخليتي تتكمل له زي أسال سيت خاني محبر عند حد لك محبر مزجوب محبر بمنجست فولود كونا له حري زي قدامي تحجي قبرأي أنا حجي كريكمي انتي تبلن لا درو كفيت كسلة زلخي نحد حاونا زحلف السمن كفيت اللونيرة مقرب معلتي سلازي كتكفت أي تخليني ختب لنا لا لو متصبق جرا خريكم أي كأني بركة حجي كلا أي خفت أي كأني جن كريكمي الساق كمي كم زت خفتت أبز خريكمي بعلى أتحبركم أبزنا أبنت كتصحف تخليها نمن تاي خد لي خيا مالتيو دحرك أني أبز تريو تدسب لك أنا بايبال نتايو بالطعم وحود يوم زقور تقولك كم ناي جوفاند مي شموندا عصرت وي عصرت حمشت خميتي أيقونن كم زند حركة فيتك حدا نت بتشعات بلاس زيرو نت بس أزو حدا نت بتشعات كميتي توسخ خا نحنت ترانزاكشن 35 سنتيم كتبلو تغليها إذا درجة ولا حدا يكونن أبز حجة حدا حونا كاب أمريكا سديدو السو مسددة بأيرو كندي مت 10 دولار سديدلنا 18 نت بسبعة حمشتن أيرو متلنا إذا خاطر صبوق مالتي بركة لما عالتي دولار ندحرقنا يا أبز دولار أيوة 10 دولار لما عالتي 10 شعات نت بزيرو حديقة أبز باي بال كأزمت أنا خنديو 18 نت بسبعة حمشتنيو سلازسني وحدهم وسيدهم لنا of course كل جزء خنرسع زيبلنا حدا بايبال ناتي حجين بأيرو أتخيد بأيرو سلتخيد بأيرو خلوت وخلو كبور مالتيو از ما تيس قرب كتكنسيخا كل جزء جنزب كتكيرو خلخا كتكسريخا السوخا بالدولار سلازي سرد لي بخامو قرب ناتو خماني وسدو الكائم جن مستي ناي GoFund من حراوارا ديرنا بالدعمي وحد مالتيو ناي بايبال وسون زقبرون تايو حدا اتقا كستاي زي 3 معلت تريخا كفتها تخيل اوشت 3 معلت 10 شح دولار وي ايرو تريخا تكب تخيل 10 شح مالتي اب زلخايو عد مالتيو سلازي منالبات ጠቃሚ ትኸውን ኣብዚ እዋን እዚ ብዙሓት ሓገዝ ብዝተፈላለየ ምኽንያት ስለ ንሓትት ዘለና እዚኦም ናይ ዳባት ድዮም እዚኦም ካልኦት ዝሓመሙ ካልኦት ከምኡ ብዙሓት ኣሎ ብዙሕ ሽግር ኣሎ ብሕብረተሰብና ዝሓቱ ዘለዎ ሓገዝ ምናልባት ከምዚ ክንከፍት ንኽእል ኢና ክብለኩም ደሌ ኣብ ክንዲ ጎፋንድሚ ከምኡ ክሕብረኩም ይደሊ ማለት እዩ ፕሊዝ ኣብዚ ከዓኒ كم زي information كنهب نفتن انت خمو خوينو حجنا عملت انت operation سوسا شحن حريد ليكا خوينو سلسة جزية بعسرة الشح كتكفت غليها ترايتي أحن تختمل على قدم كالي تشعو تخفت مسملت كا نتحسب كا تحبرو كندزي بس احنا لنا حاجة أخندزي سلسة جزية خنكفتينا إلكا كتحبرو تخليها تي ناي باي بال كأدسب لك ألتفهم يوم جنزب كذا هو بخا كم زناي جوفان مي كل لا يبلو خانيوم بركة أو خمان بزوح زسمع خوالو حنس أكبوخا كمل سلكا خمان جزي والسديو قالي أما وارح زتبيلو سومونات زتبيلو أقداس زخانة سلازي كم حبريتا كتأمنا تسفاي قبر زيوم حواتنا خاء أبدابات زلو ديوم أبزخانة شجر زلو أبزخانة مكرا زلو موتي فترلهم قبلي دلي مليسة خمان هبزي كاب كله انت تخايلو بجكا تجنزب
ምእካብ ካልእ መገድታት ከማን ኩላትና ብሓንሳብ ኮይና እንተሓቲትና ጽቡቕ እዩ ንኣብነት እዚኦም ኤምነስቲ ኢንተርናሽናል ድዩ እዚኦም ናይ ስደተኛታት ዝፈልጡ ዝያዳ ድዩ ጠበቓታት ናትና ድዮም ኣብ ዘዘለናዮ ሃገር ነናትና ደቂ ዓድና ጠበቓታት ዘለዉ ብሓንሳብ ኮይኖም ኦርጋናይዝ ኮይኖም ኣብ ከምኡ እንተዝሕግዙና ከዓ ጽቡቕ ምስ ረኸብክዎ ወይ ድማ እዚኦም ናይ ስደተኛታት ስራሕ ያ በዓል ኤምነስቲ ኢንተርናሽናል ድዩ ወይ ኣብ ዝኾነ ካልእ ኦርጋናይዜሽን ከምኦም ዘለዉ ጽቡቕ ነይሩ ንኣብነት ከም ሓሳብ ሓንቲ መጽያትን ሓፍትና ኣብዚ ጀርመን ኣላ ኣብ ቡንደስታክስ ኣብ ገኦርድነትን ኣብቲ ፓርላመንት ዘላ ሓፍትና ኣወት ተስፋ ኢየሱስ ኣነ እኳ ዳይሬክት ኣይፈልጣነ ግን ኣብዚ ዓዲ ከም ዘላ ዲግሪንን ኣብ ከምኡ ፓርታያ ኣብ ቡንደስታክስ ማለት ኣብቲ ፓርላመንት እንድሕር ትፈልጥዋ ኮንኩም ንዓኣ ከማን ኮንታክት ምግባር ጽቡቕ ይብል ኣነ ዝፈልጥዋ ሰባት እንድሕር ኣብ ዘለኹም ኣብ ከባቢ ካስል ዓብያ ከምቲ ዝርድኣኒ ስለዚ እቲኦም ደቂ ካስል ትፈልጥዋ ትኾኑ ብዝያዳ በዓልከምኦም ሰባት ክንሓትት ኣለና ብጀካ ገንዘብ ምእካብ ብርክ ከመይ ገይሮም ካብቲ ቦታ ክወፁ ይኽእሉ ከዓ ክንሓስብ ኣለና መንከ ኣይናይ ኦርጋናይዜሽን ክሕግዘና ይኽእል መን እዩ ናብቲ ሕብረተሰብ ኣውሮጳ እዚ ኣርእስቲ ከማን ብጆርናሊዝም ድዩ ብጋዜጣ ድዩ ከቕርቦ ዝኽእል ኣብ ምንታይ መከራ ከም ዘለዉ ካብ ኩሉ ኣብ ኢትዮጵያ እንድሕር ኣለዉ ከማን ዝኾነ ቦታ ሰላም ዘለዎ እንተዝቕይርዎም ካብዚ ዘለዎ መከራ እንተዝወፁ ብጣዕሚ ጽቡቕ ምስ ኮነ ስለዚ ከምኡ ከዓ ክብለኩም ይደሊ ወይ ንዕኦም ከማን ክንከፍት እንድሕር ኮይና ከምዚ እንተኸፊትና ብሉፅ ይብሎ ካብ ፔይፓል ካብ እቲ ጎፋንሚ ክቡር ስለ ዝኾነ ጽቡቕ ይረኽቡ ማለት እዩ ብርክም ኩሉ ግዜ ክንሓስብ ዘለና ከማን እቲ ምቅያር ገንዘብ ከማን ክንደይ ገንዘብ ከም ዘኽስረና ብኦይሮ እንድሕር ኮይና ኣብዚኣ ናይ ጀርመን ንኸፍት ንኣብነት እያ ወይ ብፈረንሳ ብኦይሮ ስለ ዝኾንና ኩላትና ናይ ዶላር ከዓ ካልእ ፔይፓል ንኸፍት ናይ ስዊድን ክሮን እንድሕር ኮይኑ ከዓ ናይ ስዊድን ከዓ ካልእ ንኸፍት ከምኡ እንዳገበርካ ሞር ካብቲ ገንዘብ ምስ ከሰብካ ብርካ 10 ግዜ ካብ ዶላር ናብ ኦይሮ ወይ ካብ ኦይሮ ናብ ዶላር እንድሕር ትለዋውጥ ኮይንካ ክቡር እዩ ብሓፂሩ እቲ ገንዘብ ስኒ እንዳጎደለ እዩ ዝመፅእ ዘሎ እዚ ከዓ ከም ሓደ ኣብ ብዙሕ ገንዘብ ከዓ ወሳኒ እየ ዝብሎ እዚ ማለትስ እንድሕር ቁሩብ ኣለካ 100 ቅርሺ እንድሕር ኮይና ጥራይ ወላ ሓደ 10,000 20,000 30,000 ክበፅሕ ከሎ ግን ከምኡታት እቲ ትራንዛክሽን ኮስት ኩሉ እንድሕር ደማሚርካዮ ቀሊል ኣይኮነን ማለት እዩ ስለዚ ንኣብነት ካብ 100,000 ስኒ ብ10 ካብ 100 እንድሕር ኮይኑ 10,000 ይጠፍኣና ኣሎ ማለት እዩ እቲ ገንዘብ ዝእከብ ዘሎ ከዓ ቀሊል ገንዘብ ኣይኮነን ኣብ ኩሉ ስለዚ እዚ ክትርዳእኩም ተስፋ ይገብር ዝኾነ ካልእ ናይ ፔይፓል ተሓቱን እንድሕር ኣለኹም ከማን ክትሓቱን ትኽእሉ ኢኹም ብርክ ብዙሕ ኣሎ ዝተፈላለየ ፋንክሽንስ እዚኣ ናይ ሎሚ ተኣኽለና ሞኒ እንድሕር ምኽፋት ኣቢኩም ከምኡ ክትከፍቱ ደሊኹም ከማን ያ ክስታይ እዚኣ ክትሕግዘኩም ተስፋ ይገብር እንተ ኣቢኩም ከማን ክትነግሩኒ ትኽእሉ ኢኹም next time እንድሕር ኣቢኩም ዘይተረዳእትኩም እዚኣ ዝበልኩም ባዕሉ እንዲ ዝሕብረካ እንድሕር ብዙሓት ክንፀገም ኣለዎም ክኸፍቱ እዚኣ ናተይ ምስተዓፀወት ናይ ዝሓውና ክሓትገልኩም እያ ኣብቲ ታሕቲ መወስኻትኩም ከማን 5 ቅርሺ ዲኹም 2 ቅርሺ 3 ቅርሺ እንተትህቡና ጽቡቕ ነይሩ ኣይቁረፀሉን እዩ ከምዚ ዳርጋ ዝረኣኹሞ ሽዑኡ next time እዚኣ ምስተዓፀወት ካልአይቲ ቪድዮ ክሰርሕ ሓይሽ መስለኒ ግን ንግዚኡ ክትሕግዘኩም ተስፋ ይገብር ከምዚኣ ዝበልክኹም ቀላልያ እቲ ኣሓንቲኹም ክትጥውቕዋ ዘለኩም ኣብዚ ኣላዕሊ ማለት እዩ ኦኬ ሕጂ ሎግ ኢን ክትብለኒኣ ሕጂ ግን ድሓን ይኣኽለና